እዚ ኣገልግሎት ድምፂ ሰላምና እዩ። ኣገልግሎት ሬድዮ ሰላምና ኩሉ ግዜ ምሸት ካብ 8 ፍርዓን ክሳዕ 9 ብ31 ሓፂር ማዕበል ይፍኖ። ሎሚ እውን ካብዝን ካብትን ዝብል መደብ ሒዝና ቐሪብና ኣሎና። ካብ ልብና ኣዚና ንፈትወኩም ኩልኹም ሰማዕትና ሰላም እግዚኣብሔር ይብዝሓልኩም እናበልና ናብዚ ናይ ሎም ዓርቢ መደብና ሓጐስ ንዕድመኩም። ፈለማ ሰሪዕናዮ ዘለና ሓውና መጋቢ ምስጢር ኤልያስ 4ይ ክፋል መንፈሳዊ ዕብየት ዝብል ሓሳብ እዩ። መጀመርታ ግን ጥዕሙንሎ ህይወትካ እናበለ ሓውና ኣብኤል መርሃዊ ክዝምረልና እዩ። ንድሕሪ ተመሊሰ ክሓስቦ ወንከለፉ ቃላት ኣፍ ኣይገልጾ ወለለት ካስ የሱሰይ ምሕረት ካስ ብዙሑ ኣእምሮ ዘየርክቦ ለውሃትካ ደረት የብሉን ልዕሊ ዓሚ ሓሳብ እዩ ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ተኸታተልቲ ናይ ድምፂ ሰላምና ከመይ ቀኒኹም? ናብዛ ሰዓት እዚኣ ዘብፅሐና እግዚኣብሔር ካብ ዘለኣለም ንዘለኣለም ስሙ ይባረኽ። ሎሚ ኣምላኻዊ ዝኾነ መልእኽቲ ዘመሓላልፈልኩም ሓውኩም መጋቢ ምስጢር ኤልያስ ይበሃል። ኣብዛ ቀዳመይቲ መልእኽቲ ጴጥሮስ ምዕራፍ 2 ኣብዚ መልእኽቲ እዚ መንፈሳዊ ዕብየት ብዝምልከት ኣብዞም 10 ቁፅርታት ሓዋርያ ጴጥሮስ ዘቐመጠልና ዓበይቲ ነጥብታት ኣለዉ። መስዋእቲ ብዝምልከት ኣብ መጻሕፍቲ ብሉይ ኪዳን ካብኣቶም ድማ ኦሪት ዘሌዋውያን 5 መስዋእትታት ኣለዉ። እቶም 5 መስዋእትታት ኣብ ኦሪት ዘሌዋውያን ምዕራፍ 1 ጀሚሩ ክሳብ ምዕራፍ 7 ኣብኡ ተዘርዚሮም ኣለዉ። ኣብ ብሉይ ኪዳን 5 መስዋእትታት ከም ዝነበሩ ኣብ ሓድሽ ኪዳን ድማ 5 መስዋእትታት ኣለዉ። ካብቶም 5 መስዋዕትታት ቁፅሪ 1 እንታይ እዩ እንተ ደኣ ኢልና ሰብነትኩም ሕያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ እናበለ ሓዋርያ ጳውሎስ ኣብ ሮሜ ምዕራፍ 12 ቁፅሪ 1 ክሳብ 2 ጠቒስዎ ዘሎ መንፈሳዊ መስዋዕቲ ቀዳማይ መንፈሳዊ መስዋዕቲ እዚ እዩ። እዚ መንፈሳዊ ክህነት እዚ ከዓ መንፈሳዊ መስዋዕቲ ክተቕርብ ዝገብረካ። ካብቶም መንፈሳውያን መስዋዕትታ ድማ ቁፅሪ 1 ኩለንትናና፣ ቁፅሪ 2 ናይ ወንጌል ምስክርነት እዩ፣ እቲ ሳልሳይ ናይ ምስጋና መስዋዕቲ እዩ፣ እቲ ራብዓይ ናቱ ደግነት ናቱ ዕብየት ብቓል እውን ብግብር እውን ምግላፅ እዩ፣ እቲ ሓምሻይን ናይ መወዳእታን መስዋዕቲ ኣብ ክንቲ ኣብ ዘመን ብሉይ ኪዳን ናይ በደል መስዋዕቲ ዝነበረ፣ ሎሚ ድማ ብተቓራኒ ንሕና በዲልናስ ክርስቶስ ኢየሱስ ግን ናይ ካሕሳ መስዋዕቲ ስለ ዝኾነልና ኣብ ቅድሚ እግዚኣብሔርን ኣብ ቅድሚ ሰባትን ንሕና መን ምዃንና መንነትና ክንገልፀሉ ዘኽእለና ሰናይ ግብሪ ምግባር፣ እዚ ድማ መንፈሳዊ መስዋእቲ ይበሃል። እዚ ኩሉ 5 መስዋእትታት ከነቕርብ ከለና ግን ንክንፀድቕ ኢልና ንገብሮ ዘይኮነስ ስለዚ ፀደቕና ፍረ ፅድቂ ዝኾነ ተግባር እዩ። ምክንያቱ ሓደ ተኽሊ ስለዚ ፀደቐ እዩ ዕንበባን ፍረን ዘውፅእ እምበር ንክፀድቕ ኢሉ ዕንበባን ፍረን ኣየውፅእን እዩ። ሎሚ ግን መንፈሳዊ ዕብየት ብዝምልከት ሓደ መንፈሳዊ ፀባ ምስታይ፣ ካልኣይ መንፈሳዊ ሕብረት ምሕባር፣ ሳልሳይ መንፈሳዊ መስዋዕቲ ምቕራብ። እዞም 3 ነገራት እዚኣቶም ብቐፃልነት ብዘይምቆራፅ እንድሕር ዝቕፅሉ ኮይኖም ብትኽክል መንፈሳዊ ዕብየት ንዓቢ ኣለና ማለት እዩ። ክንሰትዮ ዝግበአና መንፈሳዊ ፀባ ካብ ምስታይ እንተደኣ ጎዲልና
ክንሓብሮ ዝግበአና መንፈሳዊ ሕብረት ድማ ምስቲ ሕያው እምኒ ምስ ክርስቶስ ኢየሱስን ምስቶም ቅድሜና ዝፀንሑ ሕያው ኣእማንን ሓቢርና ኣብ ክንዲ ምንዳቕ ኣብቲ እውንኳና እንተኮይኑ እዞም ኳናታት እዚኣቶም ውሑጅ ምስ ወሓጀ፣ ዝናብ ምስ ዘነበ፣ ንፋስ ከዓ ምስ ነፈሰ ሓደ መዓልቲ ክፍተኑ እዮም እሞ ነፍሲ ወከፍና ከምቲ ቤቱ ኣብ ከውሑ ዝሰረተ ዶ ወይስ ውሕፃ ዝሰረተ ንመስል ብወንጌል ማቴዎስ ምዕራፍ 7 ቁፅሪ 24 ክሳብ 27 ሂወትና ንመርምሮ። ምክንያቱ ሑፃ ካብ ክርስቶስ ወፃኢ ዝኾነ ሃይማኖታዊ ድርጅትን ሃይማኖታዊ ዝኾነ ኣሰራርሓን እዩ ዘመልክት፣ ከውሑ ግና ክርስቶስ እዩ። ስለዚ ናብ ክልቲኦም ገዛውቲ ዝናብ ክዘንብ፣ ንፋስ ክነፍስ፣ ውሕጅ ከዓ ክውሕጅ ምዃኑ ክርስቶስ ኢየሱስ ባዕሉ ተናጊሩ እዩ። ምናልባት ብሰዓት እዚ ኣብ ሑፃ ተሰሪቶም እናሃለውስ ብደጋዊ ትርኢቶም ግና ዓይነት ወለዶታት ዝስሕቡ ብዙሓት ሃይማኖታውያን ድርጅታት ክህልው ይኽእሉ እዮም ኣለው ከዓ ሓደ መዓልቲ ግና ኣብ ምንታይ ዝተሰረቶ ምዃኖም ዝፍትን ፈተና ናይ እምነት ፈተና ክመፅእ እዩ። ሽዑ ድማ እዩ ከዓ እንተሰብ ከውሒ እንተሰብ ሑፃ ዝተሰረቶ ምዃኖም ዝፍለጥ። ስለዚ ሎሚ መንፈሳዊ ዕብየት ብዝምል ኣርእስቲ እግዚኣብሔር ኣቕሓ መርየት ብዝኾነ ሓውኩም ሓሊፉ ንነፍሲ ወከፍኩም ስለ ዝተናገረኩም፣ ንነፍሲ ወከፍኩም ስለ ዝመዓደኩም፣ ስለ ዝሓበርኩምኒ እግዚኣብሔር ይባረኽኩም። ራብዓይ መስዋእቲ ብሉይ ኪዳን ምእንቲ ሕድገት ሓጢኣት ዝቐርብ መስዋእቲ እንትኸውን፣ ራብዓይ መስዋእቲ ሓዲስ ኪዳን ድማ ብናይ እግዚኣብሔር ወንጌል ናይ ክህነት ስራሕ ምስራሕ እዩ። እዚ ከዓ ኣህዛብ ብመንፈስ ቅዱስ ተቐዲሶም ኣብ ቅድሚ ኣምላኽ ተቐባልነት ዘለዎ መስዋእቲ ምእንቲ ክኾኑ እዩ። ሮሜ ምዕራፍ 15 ቁፅሪ 15 ክሳብ 16 ሓምሻይ መስዋእቲ ብሉይ ኪዳን ናይ በደል መስዋእቲ ካሕሳ እንትኸውን፣ ሓምሻይ መስዋእቲ ሓዲስ ኪዳን ድማ ሰናይ ምግባርን ዘሎና ምስ ካልኦት ምክፋልን እዩ። ምክንያቱ ሰናይ ምግባርን ዘለኩም ምስ ካልኦት ምምቓልን ኣይትረስዑ እግዚኣብሔር ባህ ዝብሎ ብከምዚ ዝበለ መስዋእቲ እዩ እሞ ዝብል ፅሑፍ ኣሎ። ዕብራውያን ምዕራፍ 13 ቁፅሪ 16 ኣብ መልእኽቲ ጳውሎስ ናብ ቲቶ እዚ ሓምሻይን ናይ መወዳእታ መስዋእቲ ሓዲስ ኪዳን ተባሂሉ ዝፍለጥ ሰናይ ግብሪ 7 ግዜ ዝኣክል ኣብተን 3 ምዕራፋት ብዝርዝር ተጠቒሱ ስለ ዘሎ ኣብ ምዕራፍ 1 ቁፅሪ 16 ኣብ ምዕራፍ 2 ቁፅሪ 7 ክሳብ 8 ቁፅሪ 14 ኣብ ምዕራፍ 3 ቁፅሪ 1 ክሳብ 2 ቁፅሪ 5 ቁፅሪ 8 ቁፅሪ 14 ብዝርዝር ተገሊጹ ኣሎ። ስለዚ ኣብ ብሉይ ኪዳን 5 መስዋእትታት ከም ዝነበሩ ኣብ ሓዲስ ኪዳን ድማ 5 መስዋእትታት ከም ዘለዉ ብምንፅፃር ርኢና ኣሎና። ኣፈላላዮም ታእዩ እንተዳ ኢልና መስዋእትታት ብሉይ ኪዳን ቁሳዊ ካብ ዝኾነዩ ነገራት ዝቐርቡ ዝነበሩ መስዋእትታት እንትኾኑ፣ መስዋእትታት ሓዲስ ኪዳን ግና ቁሳዊ ዘይኮነስ መንፈሳዊ መስዋእቲ እዩ። ክህነቱ እውን መንፈሳዊ ክህነት እዩ። ማለት ካብ ማይን ብማይ ካብ ዝተመሰለ ቃሉን ካብ መንፈሱን ዳግም ልደት ኣብ ምውላድ መሰረት ዝገበረ ዳኣ እምበር ከምቲ ናይ ብሉይ ኪዳን ክህነት ዓልየታውነት ማለት ኣብ ሌዋውያን መሰረት ዝገበረ ክህነት ኣብ ሓዲስ ኪዳን የለን። ናይ ሓዲስ ኪዳን ክህነት ፆታ ዘይፈሊ፣ ዕድመ ዘይፈሊ፣ ዓልየት ዘይፈሊ ኣብ ዳግም ልደት መሰረት ዝገበረ ክህነት እዩ። ስለዚ ክህነቱ እውን መንፈሳዊ እዩ፣ መስዋእትታቶም እውን መንፈሳውያን እዮም። እሞ ነፍሲ ወከፍና ብኸመይ ዓይነት ኣብዚ ምድሪ እዚ ንመላለስ ኣሎና? መንፈሳውያን ካህናት ሓዲስ ኪዳን ከም ምዃንና መጠን ከነቕርቦም ዝግበአና መስዋእትታት ሓዲስ ኪዳን ብዘይ ምቕራብ እንተደኣ ንመላለስ ኮይና ክህነትን መስዋእትን ዝተተሓሓዙ ስለ ዝኾኑ መስዋእቲ ዘይነቕርብ ግን ካህናት ኢና እንብል እንተኮይና እዚ ነገር እዚ ናይ ሕቶ ምልክት ክግበረሉ ዝግባእ እዩ። ከመይሲ ኣሽንኳይ ናይ ሓዲስ ኪዳን ካህናት ናይ ብሉይ ኪዳን ካህናት እኳ እንትኾኑ እቲ ክህነት እቲ ብቐሊሉ ዘይኮኑ ስቑኢሎም ተቐቢሎምዎስ ኣብ ነፍሲ ወከፍ ዓልየታቶምን ኣዝማዶምን ጎረቤቶምን ስድሮኦምን ጨኪኖም ሰይፊ ብምልዓል እግዚኣብሔር ኣብ ዝሓዘነሉ ምስ እግዚኣብሔር ክሓዝኑ፣ እግዚኣብሔር ብዝተቆጥዐሉ ምስ እግዚኣብሔር ክቆጥዑ፣ እግዚኣብሔር ብዝተሓጎሰሉ ጥራሕ ክሕጎሱ በቲ ናይ እግዚኣብሔር መምርሒ ዝተቐበለ ሙሴ ኣቢሉ እዚ መልእኽቲ እዚ ስለ ዝተነግሮም ኣብ ዝሓለፈ ግዜ እውን እንተኾነ እዚ ክህነት እዚ ክቕበሉ ከለዉ ሌዋውያን ብሓደ መዓልቲ 3,000 ሰባት ብምቕታሎም ዘመደይ ዓልየተይ ሓወይ ወዲ ሓፍተይ ወዲ ሓወይ ከይበሉ
አዚያም ከመዝጨከኑ ከመጨካንም ስለዓለኻ ቅዱስ ሆነ በረከት ክህነት ከመስተቀበሉ አውሪስ ዘጻአት ምዕራፍ 32 ቁጥር 25 ክሳብ 28 መሰረት ምግባር ሪኢና ነርናና አቡሊ ኪዳን ክሳብ ክንድዚ ዋጋ ዘኸፍል ኮይኑ ኻብ ተረኸበተ ክህነት አብ ሐድሽ ኪዳን ግን ዚያዳ ዋጋ ይኸፍል እዩ። እዚ ማለት ከምቶም ናይ ቡሊ ኪዳን ካህናት ንሳቶም ከዓል የዋውያን ሰይፊ ሒዝና ሰባት ብምቕታል እንቕበሎ ክህነት የለን። ብናይ ኢየሱስ ክርስቶስ ሞትን ትንሣኤን ዳግም ዝተወልደ መንፈስና ኣብ ከይዲ ድሕነት ዘላ ነፍስና ክርስቶስ ብኽብሪ ኣብ ዝግለጸሉ እዋን ድማ ክድሕን ዘለዎ ስጋና ግና ኩሉ ግዜ ብዘይምቁራጽ ኣብ ቅድሚ ኣምላኽ እንቕርቦ ቀዳማይ መስዋእትና ምዃኑ ንቕጽበት ዓይኒ ዝኣክል ክንርስዕ ኣይግብአናን እዩ። እቲ ኻልኣይ መስዋእቲ ድማ ከዓ ደግነት እቲ ካብ ጸልማት ናብ ዘገርም ብርሃኑ ዝጸውዐና ኣምላኽ ብቓል ጥራሕ ዘይኮነስ ብሕይወትን ብቓልን ክንእውጆ ዝግብአና ካልኣይ መስዋእቲ እዩ። እቲ ሳልሳይ ናይ ምስጋና መስዋእቲ እዩ። እቲ ራብዓይ ኣብ ብሉይ ኪዳን ኣብ ክንዲ ሓጢኣት ዝቐርብ መስዋእቲ እዩ ነይሩ ራብዓይ መስዋእቲ። ኣብ ሓድሽ ኪዳን ግና ብመስዋእትነት ኢየሱስ ክርስቶስ ኣህዛብ ኩሎም ኣብ ቅድሚ እግዚኣብሔር ኣቦ ተቐባልነት ዘለዎም መስዋእትታት ምእንቲ ክኾኑ ብወንጌል ክርስቶስ ዳግም ልደት ንዘይተወልዱ ሰባት ዳግም ዝውለዱሉ ወንጌል ምስባኽ እዩ። እዚ ድማ ኣብ ቅድሚ እግዚኣብሔር ቅቡል ዝኾነ ራብዓይ መስዋእቲ ሓድሽ ኪዳን እዩ። እቲ ሓምሻይን ናይ መወዳእታን ከምቲ ዓንተቦ ዝበልናዮ ካብ ዘሎካ ንዘይብሎም ምምቃል እዩ። እዚ ከዓ ኣይትረስዑ ዝብል ትእዛዝ ዝተውሃቦ መስዋእቲ እዩ። ኣብ ዘመን ሓዋርያ ያዕቆብ ሓው ጎይታና ኣብ ምቕማጥ ከይተረፈ ኣድልዎ ዝተገብረሉ ዘመን ክርስትና ነይሩ። ድኻ ኣብ ታሕታይ ተቐመጥ ይበሃል። ብርቕርቕ ዝብል ክዳውንቲ ዝኸድና ሃፍታም ክርስቲያን ተመፂኻ ኣብ ዝለዓለ ስፍራ ተቐመጥ ይበሃል። ኣብ መወዳእታት ፕሮግራም ድማ ዕርቕ ንዝበለ ሰብ ምዉቕ ጽቡቕ ተኸደን ተውሂሉ ይንገሮ። ጠምዩ እንተሪኦምዎ ከዓ ንምንታይ ተዓብር ንስኻ ወዲ ጎይታ ኮ ኢኻ ጽገብ ተውሂሉ ይንገሮ። ንኸብዱ ዘጽግብ ንዝባኑ ከዓ ለውጢ ክህብ ዝኽእል ሓድሽ ክዳን ግና ካብቶም ብርቕርቕ ዝብል ክዳውንቲ ዝኸድና ሃፍታማት ምንም ነገር ኣይወሃቦን። ካብዚ ዝተላዕለ እታ እምነት እቲኣ እምነት ክርስትና ዘይኮነትስ እምነት ኣጋንንቲ እያ። ምክንያቱ ኣጋንንቲ እውን የኣምኑን እምነቶም ከዓ ብሰናይ ግብሪ ዘይኮነስ ብምንቅጥቃጥ ብስምዒት ይገልፅዎ እዮም። ስለዚ ንስኻ ድማ ሓደ ኣምላኽ ኣሎ ኢልካ ምእማንካ ጽቡቕ እኳ እንተኾነ ኣነ እምነተይ ብሰናይ ግብሪ ገይረ ኸርእየካ ንስኻ ድማ እምነትካ ብዘይ ግብሪ ኣርእየኒ። እዚ ማለት ግና እምነት ብዘይ ግብሪ ንሰብ ከተርእዮ ወይ ድማ ክትገልጸሉ ብፍጹም ከም ዘይከኣል ንምግላጽ ያዕቆብ ዝተጠቐሞ ምጸታዊ ዝኾነ ንግግር እዩ። ስለዚ ኣብ ሓድሽ ኪዳን ዘሎና ካህናት ክህነትና እንታይ ይመስል፣ ህይወትና እንታይ ይመስል፣ መስዋእትታት ምቕራብና እንታይን ከመይን ከም ዝኾነ ብዝግባእ እዞም ሓሙሽተ መስዋእትታት ዘይኣሙ ከይፈለጥና ካህናት ኢና እናበልና፣ ግን ካህናት ሓድሽ ኪዳን ክነብርዎ ዝግባእ ናብራ ከይነበርና ዘሓለፍናዮም ናይ ቁንዕነት ዓመታት ሎሚ ይኣክል ዝብል ድምፂ መንፈስ ቅዱስ ኣብ ነፍስ ወከፍ ክፍልታት ዓለም ኣብ ነፍስ ወከፍ ሰባት እግዚኣብሔር ይዛረብ ኣሎ። እቲ ዝዛረቦ ድማ እንታይ እዩ? እቲ ብፍትወት ስጋን ኣምላኻዊ ብዘይኮነ ሓሳብን ኣካያይዳን ዝተመላለስኩምዎ ናይ ድንቁርና ዘመን ይኣክል፣ ናይ ዕሽነት ዘመን ይኣክል፣ ናይ ስንፍና ዘመን ይኣክል፣ ናይ ዘይምእዛዝ ዘመን ይኣክል እናበለ መንፈስ ቅዱስ ንነፍስ ወከፍና ይዛረበና ኣሎ። ስለዚ ካህናት ሓዲስ ኪዳን ካብ ካህናት ብሉይ ኪዳን ዝያዳ ዝሓሸ ክህነትን ዝሓሹ መስዋእትታትን ከነቕርብ ተፈቒዱልና እዩ እሞ ንክህነትና ብዝምጥን ናብራ ብዝምጥን ምምልላስ ክንመላለስ ኣምላኽ ኩሉ ጸጋ ጸጉኡ ስለ ዘብዝሐልና ክብሪ ንስሙ እዩ። ኢየሱሰይ ክብርን በይንኻ ክብርን በይንኻ ጎይታዬ ኣምልኾ ንኣኻ ኣምልኾ ንኣኻ ናይ ውሽተይ ዝርዳ ቀረባይ መናሎ ብኸኣልነቱ ንጾረይ ዘቕለሎ ንፈትወኩም ሰማዕትና። ብምቕፃል ድማ እቲ ፓስተር ሙሉጌታ ብተኸታታሊ ዘቕርቦ ዘሎ ንየሱስ ምፍላጥ ዝብል ትምህርቲ እዩ። ሒዝና ቀሪብና ዘለና እስኪ ንጎይታ ክንፈልጦ ጸጋ የብዝሓልና።
ዘርጊሑ ንኹሉ ዝቕበሎ ብምሕረት ዝጥምቶ ንኣይሲ የሱስ ኢኻ ማዕርገይ ዝንክሓሉ ኣውራ ስልማተይ መሊሱ ጥዕመንሎ ህላውነትካ ወሲነየ ክስዕብ ኣፃሰርካ ንኣይሲ የሱስ ኢኻ ማዕርገይ ዝንክሓሉ ኣውራ ስልማተይ መሊሱ ጥዕመንሎ ህላውነትካ ወሲነየ ክስዕብ ኣፃሰርካ ኣብቲ ዳህርዩ ዝረኣናዮን ኣብቲ ናይ ዝሓለፈ ግዜ ንሱ በይኑ ዘይመውት በይኑ ኣብ ዘይቅረብ ብርሃን ዝነብ ንሱ በይኑ ኩሉ ከኣሊ በይኑ ኩሉ ዝፈልጥ ክነሱ የሱስ ክርስቶስ ንዓይን ንዓኻትኩምን ምእታን ከድሕን ኢሉ ንማዓንቲ እቲ ካልኣይ ክፋል ንሪዮ የሱስ ፍፁም ሰብ ዝብል ሕጂ ራእይዎ እንታይ ኢና ንብል ዘለና ኢየሱስ ኣምላኽ ንሰማይን ንምድርን ንሱ ይፈጢርዎ ንብል ኣለና። ዝገርመኩም ክንዮም እቲ ሰማይን ምድርን ዝብል ቃል ኣብ መፅሓፍ ቅዱስ እንታይ ተባሂሉ ተፃሒፉ ንመሲልኩም ዝረአን ዘይረአን ኩሉ ዝፈጠረ ክብርን ኣምላኽ እዩ። እቲ ኸብዒንትና እኳ ስውር ዝኾነ ነገር መን ፈጢርዎ ንዝብል ሲ ኢየሱስ ክርስቶስ ንሱ ፈጢሩ። እዚ ከምዚ ዝኣመሰለ ፈጣሪ ሎማዓንቲ ከመይ ድዩ ሰብ ኮይኑ ኣስፍሕ ኣቢልና ዕሙቕ ኣቢልና ክንርኢና። እዚ ሕጂ እንሪኦ ኣዝዩ ኣዝዩ ዓሚቕ ዝኾነ ትምህርትታት ኢና ክንኣቱ። ምክንያቱ ከመይ ድዩ ሰብ ኮይኑ ካብ 5 ክሳብ 6 ዝኾነ ነጥብታት ክንርኢና። የሱስ ክርስቶስ ከመይ ድዩ ሰብ ኮይኑ፣ ምክንያቱ ብዛዕባ ኣምላኽነት ክንሓስብ ከለና ሲ ሕጂ ኣምላኽ መንፈስ እዩ። ኣብቲ መንፈስ ድማ ስጋ የለን፣ ዓፅሚ የለን፣ ደም የለን። ሓደ ግዜ ንጎይታና የሱስ ክርስቶስ ካብ መቃብር ምስ ተንሰአ ሃዋርያት ተዓፂኦም ከለዉ ኣብ ማእከሎም ምስ ኣተወ መንፈስ ዝረኣዩ መሲልዎም ሲ ሰንበዱ ምስ በለት ጎይታና የሱስ ክርስቶስ እንታይ ኢልዎም ንመንፈስ ዓፅምን ስጋን የብሉ ኢሉ። ኣብቲ ኣምላኻዊ ባህሪ ስጋን ዓፅምን ዝበሃል ነገር የልቦን። ሕጂ ግን እንታይ ኢና ንብል ዘለና ካብቲ መንፈሳዊ ዓለም መፂኡ ኣብዛ ምድሪ እዚኣ ሲ ስጋን ዓፅምን ዘለዎ ሰብ ኮይኑ ንብል ኣለና። ኣብ መንፈስ ስጋን ዓፅምን የለን እናበልና ከለና ሲ ግና ኸ ካብዚ መንፈሳዊ ነገር እዚ መፂኡ ኣብዛ ምድሪ እዚኣ ስጋን ዓፅምን ደምን ዘለዎ ሰብ ኮይኑ ኣብዛ ምድሪ እዚኣ ክመላለስ ከለዎ ክንሪኦ ኢና። ስለዚ እቲ ዝገርም ምስጢር ግን ዓፅምን ስጋን ዘለዎ ሰብ ምዃኑ ጥራይ ዘይኮነስ ናብ ሰማይ ክዓርግ ከሎ ድማ ዓፅምን ስጋን ዘለዎ ሰብ ይዓሪጉ። ዝገርመሉ ናብ ሰማይ ክዓርግ ከሎ ሲ መንፈስ ኮይኑ ብመንፈስ ተቐይርዎ ኣይኮነን ናብ ሰማይ ዓሪጉ እናራእይዎ። ኣብቲ ጥቕስታ ይብለና መሲልኩም ክኸይድ ከሎ ሲ በቃ ናብ ሰማይ እናራእይዎ ዓረገ። ናይ መን ቦታ ተኪኢሎ ናተይ እናታትኩምን ክመፅእ ከሎ ድማ እቶም ዝወግእዎስ ብዒንቶም ንርእይዎ እዮም። ሕጂ እቲ ዓሚቑ ዝኾነ ናይ ኢየሱስ ክርስቶስ ሰብኣዊ እንታይነት ኣብዚ ኢና ክነስተውዕለሉ ዝግባእ። እንደ ወርዳ ኢየሱስ ክርስቶስ ናብዛ ምድሪ እዚኣ ክመፅእ ከሎ ምሳና ሕብረት ዘይብሉ እንተ ደኣ ኮይኑ እዚ ወንጌል እዚ ትርጉም ኣልቦ ኮይኑ ኣብዛ ምድሪ እዚኣ ዝስበኻሉ ማለት እቲ ቐንዲ ዕላማ ኮ ኢየሱስ ክርስቶስ ናብዛ ምድሪ እዚኣ ምምፃእ ዘድለዮ እንታይ እዩ? ሓደ ግዜ ኣብዚ ትምህርቲ ድሕነት ክትምህር ከለኻ ፅቡቅ ዝኾነ ሕቶታት ተሓቱካ እዮም። ኢየሱስ ክርስቶስ ኣምላኽ እንድሕር ኮይኑ ንሰይጣን እንድሕር ሱ ፈጢርዎ ተደኣ ኮይኑ ሲ እንታይ ኣብኡ ከሎ ንዕኡ ሲ ሕዝ ኣቢሉ ኪድስኻ ርሓቅ ኢሉ ስለምንታይ ክሳዕ ክንዲዚ ኣብ መስቀል ዋጋ ምኽፈል ኣድልይዎ ክሳዕ ክንዲዚ ምስቃይ ኣድልይዎ ዝብል መሰረታዊ ዝኾነ ሕቶ ብዓቕሞም ስለዝሓቱ ትማል እውን ስለዝሓተትናዮ ማለት ከምኡ ኮይኑ እውን ስርዳኣና ሰይጣን ምስ እግዚኣብሔር ኣይኮነን ቃልሲ ዝገብር ዘሎ እግዚኣብሔር ዝደሊ ዘሎ ኮረ ኣብ ሰማይ ዓመፅ ምስ ገበረ ኮ ኣምላኽ ሓይሉ ንሰይጣን ርእይዎ ካብ ሰማይ ኮን ንርእይዎ ኳ ይበቃ ምንም ግደ ከምዘይብሉ ኮ ገይርዎ ኳ እዩ። ሕጂ ኣብዛ ምድሪ እዚኣ ድማ ንሰብ ኣጋጊዩ ንሰብ ኣብ ትሕቲ ኣርዑት ናይ ሰይጣን ኣትይዎ ናይ እግዚኣብሔር ኣጀንዳ እንታይ እዩ እንተዳልና ኮይና ሰብ ንሰይጣን መእታን ክስዕሮ ክብርን ኣምላኽ እዩ። ራእይዎ እቲ ሚስጥር ሰብ ዝኾነሉ ዘሎ ምክንያት ኣብ ናይ ሰብ ቦታ ኣትዩ ብትኽክል ድማ ሰብ ኮይኑ እንታይ ክገብር መእታን ሰብ ንሰይጣን መእታን ክስዕሮ እቲ መሰረታዊ ዝኾነ ሚስጥራቱ ሰብ ዝኾነሉ ዘሎ ምኽንያት ከምዚ ዓቕሚ ስለ ዘይብሉ ንሰይጣን ክሕዞ ግና ከ ከምኡ ኣይኮነን ሰብ
ንሰይጣን ከምት ንሱ አጋጊው ሁሉ ካብ ሰይጣን ዘግደፎ ሰብ ኮይኑ ድማ ንሰይጣን መታን ክሰዕሮ እንተ ዘይኮይኑሲ ብዛዕባ ናይ ኣምላኽ ሓይልን ንሰይጣን ዘለዎ ድርነትነትን ኣይገልፅ። ስለዚ ናይ መጀመርታ ሓሳብ ኢየሱስ ክርስቶስ ብመንፈስ ተጠኒሱ ብምንታይ ዝተወልደ እዩ? ብስጋ ዝተወልደ እዩ። ኩላትና ንፈልጦ ሓሳብ ኣሎ። ካብ መጀመርያ ትሒዙ እዚ ነገር እዚ ብትንቢት ዝፀንዐ እዩ ኢየሱስ ክርስቶስ ከም ዝውለድ። ብፍላይ ድማ እዞም ሕጂ ንጎይታ ናይ ሱስ ክርስቶስ ዘይተቐበሉ ወይና ንፅውዖም ኣይሁድ ኣብቲ ፅሑፋቶም መሲሕ ከም ዝመፅእ፣ ክርስቶስ ከም ዝመፅእ፣ ቅቡእ ከም ዝመፅእ ብኩሎም ነቢያት እናተነገሮም መፅ እዩ። ኣብ ሮሜ ክዛረብ ከሎ ብዛዕባ ናይ ኢየሱስ ክርስቶስ ዝገርም ብዛዕባ ምውላዱሲ ብትንቢታት ዝፀንዐ እዩ። ኣብ ቅዱሳት ፅሑፋት ድማ ዝተፃሓፈ ኢሉ ፅሒፍዎሎ ኣብዳ ሮሜ ምዕራፍ ሓደ ቁፅሪ ክልተ ተዳሪና ይኮይና ብነቢያቱ ኣብ ቅዱሳት ፅሑፋት ዝተነግረ እዩ ብዛዕባ ናይ ኢየሱስ ክርስቶስ ናብዛ ምድሪ እዚኣ ምምፃእ። ብዙሓት ነቢያት ኢየሱስ ከም ዝመፅ ተዛሪቦም እዮም ብዝተፈላለየ መገዲ። ኣይሁድ ድማ ባህረልታ እዮም ዝፅበይዎ። ኣብቲ ናይ መጀመርያ ትምህርትና ነዚ ሓሳብ እዚ እንታይ ኢልና ነርና? ኣይሁድ ኢየሱስ ክርስቶስ ከም ዝመፅእ ይፈልጥዮም፣ ባህረልታ እዮም ድማ ዝፅበይዎ። ምክንያቱ ኣብቲ ናቶም ትምህርቲ ንሱ ንድሕር ዳኣ መፂ ኮይኑ ታሪክ ህይወቶም ከም ዝቕይሮ፣ መነባብሮኦም ከም ዝቕይሮ፣ ቁጠባ ናይ ዝዓለም እዚኣ ከም ዝቕይሮ፣ ሰላም ናይ ዝዓለም እዚኣ ከም ዝቕይሮ ይፈልጥዎ እዮም። ባህረልታ እዮም ዝፅበይዎ። ንሱ ንድሕር ዳኣ መፂኡ ሰላም ኣብ ዓለም ክኸውን እዩ። ንሱ ንድሕር ዳኣ መፂኡ ኩነታት ናይ ዓለም ክቕየር እዩ። ንሱ ንድሕር ዳኣ መፂኡ ኩሉ ነገራት ከም ብሓድሽ ክቕይሮ እዮም። ባህረልታ እዮም ድማ ዝፅበይ። ካብ ዝገርመኩም ካባታቶም ከም ዝውለድ ድማ ይፈልጡ እየ። ምናልባት እዚ ሕጂ ዝዛረቦ ዘረባ ኣብ ሚድያ እውን ስለ ዝሓልፍ ኣዝየ ሕጉስ። ኩላትና ከም ንፈልጦ መልኣኽ እግዚኣብሔር ካብ ሰማይ ክመፅእ ከሎ ናብ ሓንቲ ድንግል ተላይኹ መፀ እዩ ዝብለና። እታ ጥቕሲ ድማ እንታይ ትብል? ካብ ኣምላኽ ተላይኹ መፀ ናብ ሓንቲ ድንግል። እታ ድንግል ድማ ኣብዛ ምድሪ እዚኣ ኣቦን ኣደን ዘለውዋ ዘርእሰብ ዘለውዋ ኣብ ናዝሬት እትበሃል ዓዲ ተወሊዳ ዝዓበየት ማርያም እትበሃል ኩላትና ንፈልጦ። ናብኣ ክመፅእ ከሎ መልእኽቲ ሒዙ ይመፅኡ። ካብ እግዚኣብሔር ዝሓዞ መልእኽቲ ድማ ንፁር እዩ ነይሩ። ክጠንሲ ይኽ ወዲ ድማ ክትወልዲ ይኽ ዝብል ንመጀመርያ ዘሰንብድ ግን ኣብ ምንታይ ኩነታት ከላ እያ እዚ ዘረባ ዝበፂሑ ንድሕርዳ ኢልና ኮይና ማርያም ኣብቲ ግዜቲ እንድሰብ ኮይና ህፅት እያ ነይራ። ህፅ እንታይ ማለት እዩ? ቅድሚ መርዓ ዘሎ ፕሮሚስ ወይ ከዓ ንመርዓፊ ሓደ ደረጃ ኣቐዲምካ ዝግበር ቃል ምትእትታው ፅባሕ ንጎ እንታይ ክመፅ እዩ መርዓ። እዚ ንዛረቦ ዘለናቲ ኣዝዩ ከቢድ መፅሓፍ ቅዱስ ክዛረብ ከሎ ግና ንሳ ንዮሴፍ ዝበሃል ተሓፅያ ነበረት እዩ ዝብለና። ኣብኡ ክገልፆ ከሎ ድማ ዮሴፍ ዝበሃል ካብ ዘርኢ ዳዊት ዝኾነ እጂ ሕፀ ድሕር ኮይኑ ድማ ሰለስተ ኣካል ናይ ግድን ይፈልጥ እዮም። ቤተ ክርስቲያን ትፈልጥ እያ ነቲ ጉዳይ ሳቶም ስለ ዘፅንዕዎ፣ ወለዲ ይፈልጥ እዮም ንሓደ ሕዶም ስለ ዝዘራረቡ፣ መቕረብ ድማ ብወገን እንዳጓል ብወገን እንዳወዲ እሳ ከም ዝተሓፀየት ንሱ ድማ ከም ዝተሓፀየ ይፍለጥ። ስለዚ እዚ ነገር እዚ ኣብ ሓንቲ ሰብ ጥራይ ዘይኮነት ሓፂሩ ንሳ ሕፂት ምዃናሲ ኣብቲ ዓዲ ሙሉእን ዝፍለጥ ኣብ ከምዚ ክላ ኩነታት መልኣኽ እግዚኣብሔር መፂኡ ክጠንሲ ኢኺ ወዲ ድማ ክትወልዲ ኢኺ ንዓኣ እውን ጋን ዝኾነ ነገር እዩ ነይሩ። ኣነ ኩሉ ግዜ ተደንቐኒ ናይ ማርያም ሕቶ እዩ። ኣነ ሰብኣይ ኣይፈለጥኩ ኣይተመርዓኹን ገና ተሓፀየ ዘለኹ እዚ ከመይ ኢሉ ክኸውን እዩ ምስ በላ እቲ መልኣኽ ዝመለሰላ መልሲ እወ ግና ኸ ከምዚ ክኸውን እዩ መንፈስ ቅዱስ ክወርደኪ እዩ ሓይሊ ትልዑል ድማ ከፅልለኪ እዩ ሽዑን ክትጠንሲ ኢኺ ነዚኣ ክፈትሓ ዝኽእል ስጋብ ሕጂ ይተረፈለ ክመልኣኽ እግዚኣብሔር ዝዘረብ ዘሎ እዘን ክልተ ነገር መንፈስ ቅዱስ ናባ ክወርድ እዩ ሓደ ሓይሊ ትልዑል ሓይሊ ትኩሉ ዝኽእል እቲ ንሰማይን ምድርን ዝፈጠረ እቲ ንሰብ ናብዛ ምድሪ እዚኣ ዘምፀ እቲ ንኩሉ ዝረአይን ዘይረአይን ዝፈጠረ ኣምላኽ ግና ሓይሉ ከፅልለኪ ወሽዑ ግና ክትጠንሲ ኢኺ ካብዛ ግዜ እዚኣ ንማርያም መርትዖ ዝኾነላ እንታይ ኢልዋ ንኣምላኽ ዝጨንቆ ነገር ስለ ዘይልቦ እታ ዘመድኪ ኤልሳቤጥ እኳ መኻን ኣሪባ ክነሳስ ወሽግሽ ወር ጥንስ ንኣምላኽ ዝጨንቆ ነገር እየልቦ እሳ ድማ እንታይ ኢላቶ ባርያኻ ከም ዝበልካዮ ይኹነለይ። ካብዛ ግዜ እዚኣ ማርያም ነፍሰ ፀር ኮይና ምንም ዓይነት ናይ ሰብ ምትእትታዊ ዘይብሉ እቲ መልኣኽ እግዚኣብሔር ዝዛረቦ ዘሎ መንፈስ ቅዱስ ክወርደኪ እዩ ሓይሊ ዝልዕል ድማ ከፅልለኪ እዩ ክጠንሲ ኢኺ ወዲ ድማ ክትወልዲ ኢኺ ኣርባዕተ ነጥ እዚ ነቶም ሕፀ ዝፈፀሙ ቤተ ክህነት እውን ኣዝዩ ከቢድ ዝኾነ ፈተና እዩ። ነቶም ስድራ ቤት እውን ኣዝዩ ከቢድ ዝኾነ ፈተና እዩ። ልዕሊ ኩሉ ግና ንመን የከቢድ ነይሩ? ንዮሴፍ ፅባሕ ንግሆ እሱ ዝፅበያ ዘለሎ ሰብ
ነፍሰ ጾር ያክትባል ከላ አዚህ ከቢ ማርያም ስነደረቶ ዘጋጠማ ነገር አንደበት መልአክ እግዚአብሔር መጥቶ ከምስተዛራ ሰባይ ኮነትን ትብሎ ዘላ ነብይ አይኮነትን ትብሎ ዘላ ማምላክ ሰባይ ኮነትን ትብሎ ዘላ መልአክ እግዚአብሔር መጥቶ ተዛሪብን እንታይሉኪ ከጠንፊሪ ወድድ ማክቶልዲሪ ከዛ ግዜ ዚአድማ ነፍሰ ጾር ይጥሎ ከላ ዮሴፍ ንባሉ ነዚ ጉዳይ ዝመቀበል አብይዎ እታ ጽሑፍ እንታይብለና ደህቡ ከሐድጋ ሐሰብ እንታይ ነበር ያዝለና ጻድቅ ነበር ደንግጽላ ደሆን መስለኩ ወደዛ ክብሩ ሁሉ ስለዝነለ እሱ ጻድቅ አካይዱ ተጠንቂቁ ዝኸይር ስለዝነበረ እዚ ጉዳይ ዚ ከቢድ ስለዝበለ ብሕቡ ከሐድጋ ብስውር ከሐድጋ ነቲ ጉዳይ ወዲኡ ወድማ ኣብገጹ ኸይዱ ምስ ደቀሰ እቲ ንማርያም ዝተዛረበ መልኣኽ ኣት ዘ ሴም ታይም ድማ ንዮሴፍ መፂ ዝገርም ቃል ተዛሪቦ ኩላና ስለንፈልጠ ይበቓለ ይዛረበኩም ዘለኹ ኣብ ሉቃስን አማቲዮስን ዘለ እዲ ህጺትኻ ማርያም ጠኒሳቶ ዘላ ራእይዎ ሞት ቋንቋ ዝዛረበ ዘሎ እንታይ ዝብሎ ዘሎ ካብ ሰብ ኣይኮነን ጸገም ስለ ዘለዎ ኣይኮነን ማርያም ጠኒሳቶ ዘላ ንሳ ንጽእቲ ንሳ ድንግል ብኹሉ ነገራ ክብረ ታሕልያ እትኸይድ ዘላ ሰብያ ግን ካብ መንፈስ ቅዱስ ጠኒሳ ኣላ ብመንፈስ ቅዱስ ተጠኒሱ ስጋ ዝውለድ ሰብ ኣብ ታሪክ ዓለም ዘይተገብረ ዘይግበር ሽዑ እንታይ ኢልዎ ጠኒሳቶ ዘላ ካብ መንፈስ ቅዱስ እሞ ንምውሳዳ ሲ ኣይትፍራሕ ንዓኻ ዝትንክየካ ነገር የልቦን ንምውሳዳ ኣይትፍራሕ ኣብቲ ፅሑፍታ ይብለና ካብ ዕልሙ ነቐሐ እሞ ከምቲ መልኣኽ እግዚኣብሔር ዝተዛረቦ ድማ ንማርያም ዕፂት ወሰዳ ፍቕርኻ ኣዝዩ ብዙሕ እዩ ጐይታዬ ኣቐንስኢነሉ ደገፍካ ኣብዝብፂሑኒ ኩሉ ጊዜ ዘይፍለየኒ ኣብዝ ኣቶነስኻ ምሳይኻ ኣብዝ ወጦነስኻ ምሳይኻ ኣብ ድኻመይ ነስኻ ምሳይኻ ኣብ ብርትዐይ ነስኻ ምሳይኻ ንኣይት ሓስቦ ዘበለ ሓሳብ ድሓንን ጽቡቕኒ ከቅድመይ ሓሊፍካ ትወት ንስጉምታተይ ተቕነ ካባኻና በይክ ኸይድ ንስኻ ናይ ዘላለም ሕይወት ቃላሎካ ካባኻና በይክ ኸይድ ንስኻ ናይ ዘላለም ሕይወት ቃላሎካ ክብራት ሰማዕትና ኣገልግሎት ድምፂ ሰላምና ኢኹም ክትከታተሉ ጸኒሕኩም ብኢንተርነት ንእትከታተሉና ኣብ መርበብ ሓበሬታ www.salamna.org ትረኽቡና ከምኡ ውን ብፌስቡክን ብዩቲዩብን ኣብ ቮይስ ኦፍ ሰላምና ትረኽቡና ሕቶ ርእቶ ወይ ከዓ ከተበርክትዎ እትደልዩ ሓበሬታ ምስዝህልወኩም ቮይስ ኦፍ ሰላምና @yahoo.com ኢልኩም ስደዱልና ጽባሕ ነጸብራቕ ሕይወት ዝብል መደብና ክትከታተሉ ብኽብሪ ንዕድመኩም ንድሕሪት ተመሊሰ ክሓስቦ ወንከለኹ ቃላት ኣፈይ ኣይገልጾም ወለድካስ የሱሰይ ምሕረት ካስ ብዙሕ ኣእምሮ ዘየርክቦ ለውሃትካ ደረት የብሉን ልዕሊ ዓሚ ሓሳብ እዩ ዘላለም ሕይወት ቃላ
Kala loka